سلام زخبركم برغات تخطتلتنا ايزي برغرام كميل لخوم لحند لخوم كميت خونو حرائم باري امو ذات اسي كم ببالكم يبمجمرتا كابيك زيابي ربونان كاب قويتانا يسوس كرسوسن تسأقان سلامن مساخاتكم يخون كابيك زيابي ربونان كاب قويتانا يسوس كرسوسن تسأقان سلامن مساخاتكم يخون حرائي حدس ارتسولوت كنت اللينا إغزيابير أملخنا أزينا نمسغنا كالونا كبرن مسغنا نميتنا عخايقون وإغزيابير أملخ نزي نحنا حجي إن الزرار بولو إن مهارو نسخا إغزيابير نايك ألكا مقلاس كتبنا وأملخنا عاي كترد آني نحواتي وإن إغزيابير كترد أوم بغيتنا بمنحينا بيسوس كرسوس من نسألي علينا نتن نفسنا كالحنا زكالو تخل قلب غره نتكن قبولو اغزيابير كتقمنا اغزيابير امن قدنا تسنحو اغزيابير املاق قاب حال بوتان اب حال بوتا كالسقاقرنا بشم يسوس كرسوس سمتس اللي علقو بنقر زبالو قول تمسقن آمين اشي زخبركم تخطاتلت البروغرام نايزي مدابزي حجي انا ميزر لخو حامشاي كفال بزعبا منقاف دبل ار استي حيزلكم ميزر لخو حجي اتي عبي ار استنا اتوم كام مجمري استخاتاتلكم منقاف دبل ار استي مخانو ابت مجمري حبيرانيري سلازي اب ماازر سماي وي اب يوتيوب كترخبو تخوليخوم كام مجمري زنبري كساب الساعات الزلو مالتيو كام زلنا بلد ما كنقت سلينا እዛ ምንጋፍ ትብል አርእስቴ ብዙሕ ጊዜ ኣብቲ መእተውናተይ እናሓበርኩዋ ክኸይዴ መታን ተኸታቲሉ ከም ዘሎ ክትርድኦ ትክእሉ ኣብ ሸውዓተ ኣርእስቴ ከፊለ እያ ዘለኹ ኣብ ሸውዓተ ምዕራፍ ማለት እዩ እታ ቀዳመይቲ ሓደ ኣማኒ ክናግፈሎም ዝግባእ ንጥብታት ኢልና ምስ ክንዛረብ ኢና ኣብ ካልኣይ ምዕራፍ ምስ ኣተና ጠንቂ ናይ ፀገምዚ እንታይ እዩ ክንብል ኢና ኣብ ምዕራፍ 3 ምስ ኣተና ስለምንታይ ሰባት ዘይናገፉ ክንብል ኢና ኣብ ምዕራፍ 4 ምስ ኣተና ሰባት ከይናገፉ ዝህብዎ ምኽንያታት ክንዛረብ ኢና ኣብ ምዕራፍ 5 ምስ በፅሕና ሓደ ሰብ ንኽናገፍ እንታይ ክገብር ኣለዎ ዝብል ክንዘራረብ ኢና ኣብ ምዕራፍ 6 ድማ ንምንጋፍ ንዘድልዮ ሰብ ዝሕግዝ ሰብ ከመይ ክኸውን ግባእ ኢልና ክንዛረብ ኢና ኣብ መጨረሻ ድማ ኣብ ምዕራፍ 7 ምስ በፅሕና ምኽሪ ሓፈሻዊ ጌርና ነዚ ትምህርትና ክንዛዝሞ ኢና ማለት እዩ ስለዚ እዚ ከም ዝበልኩኹም እዚ ትምህርቲ እዚ ተኸታታሊ ትምህርቲ ስለ ዝኾነ ሕጂ ኣነ ዝዛረበሉ ሓምሻይ ክፋል ኢና ክንዛረብ ስለዚ እቲ ሓምሸይቲ ክፋል እንታይ እያ ትብል እቲ ኣርእስታ ማለት እዩ ካብ ህውኽ ካብ ርቡፅ ዝኾነ ህይወት ምንጋፍ ከድልየና እዩ ስለዚ እንናገፈሎም ነጥብታት ኣዝዮም ብዙሓት ስለ ዝኾኑ ብዙሕ እየ ክዛረብ ብዙሕ እየ ክትንትን ሎማዓንቲ እዛ ሕጂ ንዛረበላ ግን ካብ ህውኹን ርቡፅን ዝኾነ ህይወት ምንጋፍ ትብል ኢና ክንርኢ ማለት እዩ ሕራይ እዚ ህውኽ ዝኾነ ወይ ከዓ ርቡፅ ዝኾነ ህይወት እንታይ እዩ እንተይልና ኣብቲ መዝገበ ቃላት ክደልዮ ከለኹ እቲ ትርጉሙ ከምዚ እዩ ገሊፅዎ ኣሎ ህውኽ ማለት ርግኣት ዘይብሉ ዕረፍቲ ዘይብሉ ትንፋስ ዘይብሉ ሸገርገር ዝብል ሸቐልቀል ዝብል ረበፅበፅ ዝብል ሃለኽለኽ ድብል ፀፋዕፋዕ ዝብል ኢሉ ተርጉምዎ ኣሎ ኣብ መፅሓፍ ቅዱስ ኣብ ምሳሌ ምዕራፍ 29 ምዕራፍ 29 ቁፅሪ 20 29 ቁፅሪ 20 ከምዚ ትብል ተሃዊኹ ዝዛረብ ሰብዶ ርኢኻ ካብ ብኡኡስ ብዓሻ ተስፋ ኣሎ ኢሉ ተሃዊኹ ዝዛረብ ዶ ርኢኻ ካብ በዚ ሰብ እዚ ካብቲ ተሃዊኹ ዝዛረብ ሲ ብዓሻ ተስፋ ኣሎ ኢሉ ይዛረብ እንደገና ኣብ መዝሙር ዳዊት ምዕራፍ 46 ቁፅሪ 10 ድማ ከምዚ ትብል ህድእ በሉ እሞ ኣነ ኣምላኽ ምዃነይ ኣስተብሁሉ ትብል ኣብቲ ተሃዊኹ ዝዛረብ ሰብ ዶ ርኢኻ ትፈልጥ ካብ በዚ ተሃዊኹ ዝዛረብ ሲ ብዓሻ ተስፋ ምግባር ይበልፅ ኢሉ ተዛሪቡና ኣብዚ ድማ ናይ እግዚኣብሔር ቃል ክዛረብ ከሎ እንታይ ኢሉ ህድእ በሉ ኢሉ ክዛረብ ከሎ ንርኢ እምበኣር እዚ እዛ ዓይነቱ እዚ ህውኽ ዝወነ ህይወት እዚ ርግኣት ዘይብሉ ዕረፍቲ ዘይብሉ ትንፋስ ዘይብሉ ሸገርገር ዝብል ሸቐልቀል ዝብል ረበፅበፅ ዝብል ሃለኽለኽ ዝብል ምንጋፍ ደድልዮ ሰብ እዩ ከመይ ክንዘራረብ ኢና ቀሲልና
بفلاي اذا حج زلنا يا غزي انت دا اريخمو ناي ربصبط ناي شغرغر ناي حلقلخ غزي امو يواصدو طقم خلو ودو صبو نغر كخمص خلدو انتيلنا قسيلنا خنرينا ايمصنيو كاب شغرغر كاب صفعفع كاب حلقلخ كاب هوخ زقونه نغرات زمص وصي صبوق يلن انترفي غدات تريكوينو كاب زغدات كمص زغل كاب زكسارا كمص زخل ምንጋፍ ከድሌና አብ ከምዘ አይነት ህይወት እንድርከብ ሰባት እንተቆይና ማለት ቀሰኢልና እዚ ዋን እዚ እንተርኢናዮ ከንበለዕ ንህወኽ ከንሰት ንህወኽ ከንክደን ንህወኽ ከንድቀስ ንህወኽ ከንትስእ ንህወኽ ኣብድኾኑ ቦታ ርአይ ሸገርገርገርገርገርገርገርገር እታ ህይወትሲ ከየስተማቐርናያ ንሓልፍ ንኸይድ ትዝገርም ነገር ኣብድኾነ ነገር ርአዩ መኪና ድራይቭ ድገብር ሰብ ይወኽ ብሽክሌታ ድሕሰብ ይወኽ ተሃዊኽና ንፈጥሮም ሓደጋታት ኣዝዮም ቁጥር ዘይብሉ እዮም እዞም ህወኻት እዚኣቶም ሓደጋ ጥራይ ዘለዎም ፍረኻሊ ፅቡቕ ነገር የብሎምን ስለዚ ኣብ ህይወትኩም ቀስ ኢልኩም ቸክ በሩ ኣነ ርቡፅ ደ ርቡፅ ኣይኮንኩን ኣነ ሸገርገር ድብል ደ ሸገርገር ዘይብል እየ ኣነ ህዱእ ሰብ ደ ዋላስ ህውኽ ሰብ እየ ኢልኩም ቀስ ኢልኩም መርምሩ ኣብ ሸገርገርን ኣብ ሓለኽለኽን እትነብሩ ሰባት እሞ ብድገበርኩም ብዙሕ ነገር ከዓ ጉድኣት ዝፈጥር እንተደሃሊ ኮይኑ ተቐላጢፍኩም ዘድልየኩም እንታይ ህድ ኢልኩም ሓሲብኩም ምንጋፍና ኣየድልየኒ ኢልኩም ክትሓስቡ ጥራያ ተዋፅአኩም ኣብ ኩሉ ረአዩ ህውኽ ምዃንን ኣክቲቭ ምዃንን ክልቲ ይፈላለዩ ኣስተውዕሉ ሕጂ ሕጂ ከምዚ ክንብል ከለና ፈዛዝኩን ብስኩልኩን ኣይኮንኩን ዝብል ዘለኹ ኣነ እዚ ውይ ንገዛ ርሱ ምንጋፍ ደድልየ ኤኒወይ ንእግሪ መንገዳይ ስለዚ ድስኩል ምዃን ፈዛዝ ምዃን ኣይኮንኩን ዝብል ዘለኹ ኣክቲቭ ምዃንን ህውኽ ምዃንን ክልቲኦም ግን ይፈላለዮም እቲ ህውኽ ብዘይ ምስትውዓል እዩ ዝግበር ዘበለ እዚ ፅፋዕፋዕ ዝረበሽበሽ ምስትውዓል የብሉን እቲ ነቲ ጉዳይ እየ ዝብለኩም ዘለኹ ነቲ ሰብ ደይኮንኩስ ነቲ እንገብሮ ምስትውዓል የብሉን እቲ ኣክቲቭ ምዃን ወይ ቅልጡፍ ምዃን ግን ምስትውዓል ኣለዎ እንታይ ማለት እዩ ምሳሌ ዝኾነ ነገር ንምሳሌ እዚኣ ኣብ ውሽጢ ፍርቂ ሰዓት ኣብርሃለይ እዚ ብዙ ዘሎ ኩሉ ኦርጋናይዝ ግበሮ ኩሉስ ኣብ በቦቱ ኣቐምጦ ምስ ዝበሃል እንተደኣ ቅልጡፍ ኮይነ እቲ ቅልጡፍ ምስትውዓል ኣለዎ እንደኢለኩም እንታይ ኣትመፅእ እንታይ ይገብር ከም ዘለኹ እንታይ ኣልዕል ከም ዘለኹ ኣበይ የቐምጥ ከም ዘለኹ እናስተውዓልኩ እዚ ኣክቲቭ ይበሃል ኣክቲቭ ቅልጥፍ ኢለ ኣብ በቦትን ኣብ በቦትን እትን ህውኽ ግን እንታይ እያ እንታይ ይገብር ከም ዘለኹ ኣበይ የቐምጥ ከም ዘለኹ እንታይ ይሕዝ ከም ዘለኹ ከመይ ይኸውን ከም ዘለኹ ከይዝተውዓልኩ ጥራይ ነታ ፍርቂ ሰዓት ክትኣኽለለይ ኢል ድድድድድድ ብሎ እንታይ ይኸውን ኣሎ ግን ምናልባት እቲ ናተይ ሓላፊ ምፅ ኢሉ ርኢ ምስ ዘብሎ ጌረየል ኣብ ውሽጢ ፍርቂ ሰዓት ወዲየ ኣለኹ ምውዳእ ግን ከመይ ኮይኑ እዩ ተወዲኡ ካልእ ሕቶ እዩ መን እዚ ብዝቐሚጦ ኢሉ እኳ እዚ ዶም ዝቕመጥ እዩ እዚ ዶም ዝኸውን እዩ ዝብል ነገር ክመፅእ ስለዚ እንታይ ክብለኩም ደልየ ቅልጡፍ ማለት ምስትውዓል ተሓወሶ እዩ ቅልጡፋት ክንከውን ፅቡቕ እዩ ፈዛዛት ክንከውን ፅቡቕ ኣይኮነን ንገዛ ርሱ እቲ ፍዘት እቲ ድስኩል ዓይነት ሰብ ምንጋፍ ደድልየ እዩ ኣነ ሕጂ ግን ኣብቲ ቅልጡፍ ሰብ ደይኮንኩ ዝዛረብ ዘለኹ ኣብቲ ህውኽ ምስትውዓል ዘይብሉ ዝኾነ ይኹን ነገር ክገብር ከሎ ኣብ ከምዚ እየ ዘሎ ንምሳሌ ፈተና ክትገብሩ ከለኹም ኣብ ግዜ ኤግዛም እንተደኣ ካብ መጠን ንላዕሊ ትህወኹን ትርበሽን ኮንኩም እንታይ ሪዛልት ተምፁ ትልኣልኩምኒ ክትጋገይ ዎ ዶይ ትኽእሉ ነገራት ትጋገዩ ምክንያቱ ረበሽበሽ ስለ ትብሉ ዘለኹም ማለት እዩ ካብ መጠን ንላዕሊ መኪና ሒዝኩም እንተኣ ትጎይ ሃሊኹም ኮንኩም እንታይ ክፍጠር ተልኩምን ሓደጋ ጥራይ ክፍጠር ካልእ ዝፍጥር ወላ ሓንቲ ነገር ውፅኢት የብሉን ካልእ ትፈልጡ ዲኹም ኣብዚ ናይ ኒትሪሽን ዓለም ዋላ ሰብ ክበልዕ ከሎስ ኢሎምኹም ክበልዕ ከሎስ ሰብሲ ኣብ ኣፉ ጥራይሲ ሕጂ ናብ ነዊሕ ከይከይድ ኣይከይዲ ናብኡ ኣብ ኣፉ ጥራይሲ ዝተወሰነ ግዜ ክፀንሓ ኣለዎ እብሉ ክሕይኾ ግን ሰብ እንታይ ኣሎ ህውኽውኽ ኢሉ ውሕጥ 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 ኣብሎ ኣምላኽ ድፈጠረልና እቲ ኣስናን እቲ ዓፅሚ ድፈጠረልና ነቲ ምግቢ ንክንሕይኾ ኢና ንሕና ግን ኣብ ከናፍርና ንሕይኾ ኢና ይእቶ ጥራይ እዩ በቃ ስጉድ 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 ንውሽጢ ኣቱ ኣብቲ ውሽጢ ተደማሚሩ እንታይ ዓይነት ፀገም ከም ንፈጥረልና ኣይንፈልጥን ኢና ግን ክነግረኩም ፀገም ንፈጥር እዩ ዝገዛ ርሱ ምህዋኸ ከረዳእኩም ደልደለኹ ኣብ ዓዲ ከለኹ ኣነ ኣብ ኣስመራ ታኒካ መስተይ ማይ ታኒካ መስተይ ማይ ኖርማል በታ ታኒካ እዮም ንሰትዩ ነይሮም እቶም ገዛ ማለት እዩ
አጋጣም ኮይኑ አብቶ ዋንቲ እታ አዲኦም ማለትያ ክዳን ከተሐጽብ ከላ መፍልሒ ናይ ሳሙና ስለሰዓነት በታታኒካ ኣፍሊሓ ክሳብ ኩሉ ወዳዲኣስ ተሓፅባ ማለት እዩ ወዲ ካብ ቤት ትምህርቲ መፅኡ እቲ ሳሙና ድዝሓለ እዩ ነይሩ ድዝሓለ ንተሓፅበሉ ኢ ሳሙና ኣፍሊሓቶ ኣብ ሓዊ ፈሊሑ ድዝሓለ እዩ ነይሩ ግን ትጥቀመሉ ኣነራታ ኣዲኡ ማለት እዩ ትፈልጡ መስተይማት ምዃና ስለዝፈለጥ እንታይ ከም ዘላታ ኣይፈለጠን ነዛ ታኒካ ዓልዕል ኣቢሉ ጋእጋእ ደበለ ሰብ ኢመርጀንሲ ሆስፒታል ድኸደ ሰብ ይፈለጥ እንታይ እዩ እዙ ምህዋኽ እንታይ ከም ዘለዎ ዘይምርኣይ ማለት እዩ ኣብዚ ዓዲ ከዓ ኣሲድ ዝሰተየ ሰብ ይፈለጥ ፃዕዳ ስለ ዝነበረት ምህዋኽ ድፈጥርዎም ኣዝዮም ብዙሕ ሓደጋ እዮም ድፈጥሩ እቲ ዝገርም ነገር ኣቑሑት ከነልዕል ኣቑሑታት ዝስበሩ ክንገይሽ ንህወኽ ኣብ ድኾነ ይኹን ነገር እዞም ታዋኻት እንታይ ይፈጥሩ ተልኩምኒ ሽግራ ጥራዮም ክፈጥሩ ኣብ ሂወትኩም ሕጂ ረኣይዎ ክንደይ ክሳራታት ከሲርኩም ኣለኹም ብምህዋኽኩም እንታይ የድልየኩም ምንጋፍ የድልየኩም ክትወፅ ኣለኩም ካብዚ ሲስተም ዓይነት ሓደ ግዜ ይበሃል ሲ ናይ ደማሙ ሰሚናር ተገይሩ ይበሃል ናይ ደማሙ ሰሚናር ምስ ተኻየደ ዳሕራይ እንታይ ይኸውን ሓንቲ ድሙ ናይ ዓወትክን ምስጢር እንተደኣ ክትዕወታ ደሊኽን ኣብ ጭራኽን እዩ ደሎ ኢላ ሓንቲ ትነግረን ማለት እዩ ናይ ዓወትና ምስጢር ንሕና ሳክሰስ ክንከይድ እንተደኣ ኮይንናስ ኣብ ጭራና እዩ ደሎ እቲ ምስጢር እወ ዳሕራይ እቲ ትምህርቲ ምሂራትን እቲ ሰሚናር ተኻይዱ ተወዲኡ ደድሕሪኡ ሓንቲ ድሙ እንታይ ትገብረልኩም ኣብቲ ጭራ እቲ ናይ ዓወታ ምስጢር ኣብ ጭራ ኣሎ ኢላ ምሂራትና ስለ ዝበለት ነዛ ጭራኣ ክትሕዛ ደልያ ሕጂ ከምዚ ኢላ ትህወኽ ሕጂ ድሙ እንተደኣ ርኢኹም እንተደኣ ከምዚ ኢላ ክኸል ኢላ ነቲ ጭራኣ ንኽትሕዞ እቲ ጭራኣ ክኸይድ ዘሎ ንሳ ክትከይድ እያ እቲ ጭራኣ እውን ክኸይድ እዩ ሕጂ ኣይ ክትሕዞን እያ ሕጂ መን ርእዋ ፈረስ ርእዋ ሕጂ ክትኮል ኢላ 10 ግዜ ከምዚ ኢላ ክትኮል ምስ ረኣዮ ሓንሳብ ኢልዋ እንታይ ትገብር ኣለኽ ኢልዋ ንሕና ሰሚናር ተኻይዱልና እንታይ ድብል ሰሚናር ናይ ዓወትክን ምስጢር ሲ ኣብ ጭራኽን እዩ ዘሎ ተባሂልና ሞ ነታ ጭራይ ሲ ክሕዛ ደሊ ክትንክፋ ደሊ እንተበለቶ ከምኡ ክደሊቕወ እሞ ስትገብር ዘለኽ ጌጋ ን ረበፅበፅ ኣየድልየክን ሸገርገር ኣየድልየክን ህድ ኢልዋ ህድኢ ርግእ በሊ እቲ ምስጢር ክትፈልጥዮ እንተደሊኸ ህድእ በሊ እንታይ ማለት ክእላቶ ኮፍ በሊ ኢልዋ ኮፍ በበሊ ነቲ ጭራኽ ከምዚ ግበርዮ ከተምፅኦ ኢኸ ኢልዋ ኣሃ እምበኣር ርግኣት እዩ ደድልየኒ ርእሰይ እንኳ ዓይን ፀራርወኒ ክኸልል ኢላ ኮፍ ኢላ ኣብለኩም ኮፍ ምስ በለት ነቲ ጭራኣ ከምዚ ተገበረቶ ሲ ኣብዚ ኩሉ ንሰውነት ኣመፅ እዩ ክትሕዞ ብቐሊሉ ትኽእል እያ ነቲ ጭራኣ ማለት እዩ እንታይ ተኮይና ርግእ ተኢላ ኮፍ ተኢላ ኮፍ ተደኢላ ግን ሸንኮለል ተኢላ ግን ነቲ ጭራኣ ክትሕዞ ይትኽእልኒ እያ ንሳ ክትኮለል እያ እቲ ጭራኣ ወይ ምስ ኣክል ርኢኹም ትኾኑ ኢኹም እንታይ ከምፅ ደልየ ኣብቲ ርግእ ኣብቲ ህድእ በረኸትን ፅቡቕ ነገርን ኣሳልጦን ኣሎ ኣብቲ ረበሽበሽ ኩሉ ግዜ ክሳራታት ጥራዮም ዘለዉ ካልእ ክትረኽቡ ኣይትኽእሉን ኢኹም ኣብ መፅሓፍ ቅዱስ ከም ትጠቐስኩልኩም መዝሙር ዳዊት 46 ዓሰርተ ህድእበል ኣይትተሃወኹ ሃራይ ኣብ ዘዳግም ትፈልጡ ዲኹም እዚ ረበሽበሽ እዚ ረበፅመፅ እዚ ሃለኽለኽ ሓደ ካብቶም ኣብ መርገም ተፃሒፉለሎ ጥቕሲ እዩ ፅቡቅ ኣይኮነን ይክብለኩም ደለየ ብተዛዋሪ መንገዲ ዘዳግም ምዕራፍ 28 ዘዳግም 28 65 ረኣይዋ ከምዚ ትብል ኣብ ማእከል እቶም ህዝብታት እቲኦም ከዓ ህድኣት ኣይትረክብን ርኢኹም ኣብ ማእከል ብዙሓት ኣቲኻስ ህድኣት ኣይትረክብን ኢኻ ኣብ ተትሕቲ መርገም እዩ ተፃሒፉ ዘሎ እዙ ብላዕሊ እንተ ኣንቢብኩምዎ ተጠቕሲ ክገርመኩም እዩ ህድኣት ኣይትረክብን ንኸዲ እግርኻ ድማ ዓረፍቲ የልቦን ኣብኡ ግና እግዚኣብሄር ዘንቀጥቀጥ ልብን ዝሓመቐት ዓይንን ዝማሃመነት ልሳንን ክህበካ እዩ ህወትካ ኣብ ቅድሜኻ ጠልጠል ትብል ለይትን መዓልትን ከዓ ትፍርህ ብህወትካ ኣይትእመንን በቲ እትፍርህ ፍርሃት ልብኻን በቲ እትሪዮ ትርኢት ኣዒንትኻን ብጌሓት ወይ እንተ ዝመስድ ኣ ክትብል ብምሸት ከዓ ወይ እንተ ዝወግሕድ ኣ ክትብል እንታይ ማለት እዩ እዚ ንጎሆ ኮይኑ ቀልጢፉ ፋርስቶ ተኣክል ትብል
ፋርስካ አይኸውን ቀልጢፉ ምሸት ተኸውን ብል ምሸት ካ አይኹን ቀልጢፈ ተትንቅስ ትብል ቀልጢፍካ ከዓ ትንቅስ ኣብ ድኾኑ ቦታ ርአዩ ንምሳሌ ቤት ጸሎት ኢልኩም ምስተሓስቡ ቤተ ክርስቲያን ክትከዱ ትህወኹ ፅቡቕ ትመፁ ድማ እንተ ዝፅለ ቀልጢፉ ተትጅመር ትብሉ ይጅመር ድማ ቃል ኣምላኽ እንተ ዝጅመር ትብሉ ቃል ኣምላኽ ድማ ይጅመር እንተ ዝውድእ ሰብኻይ ከዓ ትብሉ ይውድእ ከዓ ንሱ ከምዚ እንተ ዝኸውን ሓንቲ ነገር ከይስተማቐርኩም እንጀይ ከይገበርኩም ሲ ብሓሳብኩም ብውሽጥኹም ብምዋህ ብምዋህ እቲ እንተ ዝኸውን እንተዘዝኸውን እናበልኩም እንጀይ ከይገበርኩም ኩሉ ይሓልፍ እንታይ ይበሃል ዚ ክፅሊኢልካ መፂኢኻ እንተ ንፅሊ ኢልካ ሲ ርግዕ ኢልካ ፀሎትካ እንተካየድካ ስብከትካ እንተ ዝመፅእ ኢልካ ሲ ህድእ ኢልካ ስብከትካ ስብከት እናሰማዕኻ መዓስ ድውድእ ምስ ወድአ መዓስ ኢና ንኸይድ ምስ ከድካ መዓስ የድድቅስ ምስ ደቀስካ እንጀይ ከይገበርካ ኩሉ ነቲ ድመፅእ ጥራይ ነቲ ዝመፅእ ጥራይ እዚ እንታይ ይበሃል ረበፅበፅ ይበሃል ሰከንድ ትኹን ደቂቕ ትኹን ሰዓት ትኹን እንጀይ ከይገበርካ ምሕላፍ እንታይ ይበሃል እዚ ክሳራ ኣይኮነን እዚ ኣብ ድኾኑ ቦታ ርአዩ እኩል ግዜ ገይሮም ንኩሉ በቦቱ በቦቱ ኣከንዲ ድሰርሕዎ ኣብ ምርባሽ ጥራይ ምድርኩም ዋላ ክገሹ ሳንጦም ክመልኡ ኣቑሑቶም ኣየር ገዲፋቶም ክትከይድ ገዲፋ ረበፅበፅ ረሃፅ ንረሃፅ ኣብ ምንቲ ምንታይ እዚ ኩሉ ረብሻ እዚ ኩሉ ረበፅበፅ ንምንታይ ኣምፆ እንታይ ኣምፆ ኣንቱም ሰባት ብደይ ግዜ ዓጠቕጠቕ ክትብሉ ኢኹም ክትኣርጉ ኢኹም ብደይ ግዜ ክትበላሸወ ኢኹም ርግእ በሉ ንኩሉ ግዜ ኣውፅሉ ከምዚኣን ከምዚኣን ገይረ ርግእ ኢለ ጉዳይ ኣገብር ህድእ ኢለ ጉዳይ ኣገብር ኣብ ድኾነ ይኹና ረኣዩ ረኣዩ ዝናትና ህዝቢ ኣነ ቀሰይ ኢሉ ክሪኦ ከለኹ ኣስተማቂርዎ እንጀ ገይርዎ ድሓልፍ ኣሎ ክብል ብጣዕሚ ድኸብደኒ ዳርጋ የለን ትፈልጡ ዲኹም ህድኣት ሓደ ካብቲ ናይ ፍረ መንፈስ እዩ ኣብ መፅሓፍ ቅዱስ ተፃሒፉ ዘሎ ማለት እዩ ከም ብበልኩም እየ ኣብ ገላትያ ምዕራፍ 5:22 ንርአዩ ከምዚ ይብል እቲ ፍረ መንፈስ ፍቕሪ ሓጎስ ዓርቂ ዓቕሊ ለውሃት ሕያውነት እምነት ህድኣት ይኣለ ምባል ህድእ ምባል እዚ ፍረ መንፈስ ኣንጻር ህድኣት እንታይ ይተልኩምኒ ምህዋኽ እዩ ንሱ ድማ ፍረ ስጋ እዩ እቲ ምህዋኽ ብዙሕ ሓደጋ ክንቆፅሮ ዘይንኽእል ሓደጋ ክንቆፅሮ ዘይንኽእል ክሳራታት ዘምፅእ ምዃኑ ምህዋኽ ኣነ ክገልፀልኩም ደ ተሃዊኸ ንደፍኦ እሞ ተደቢረን ሓፍሶኦ ድብል ምሳሌ ኣለና ንምንታይ እዚ ክትዋህ ክትብል ናይ ግድነት እዩ ክበላሸወካ ናይ ግድነት እዩ ክፈሰካ ናይ ግድነት እዩ ኣብ ክሳራ ክትወድቕ ንምንታይ ኣለየ ንምንታይ 2 ግዜ 3 ግዜ ቸክ ደይንገብሮ ትፈልጡ ዲኹም ኣብዛ ዓዲ ንመጀመርያ ምስ መፃኹ ቋንቋ እንግሊዝኛ ክንምሃር የለና ኣብቲ መጀመርያ ናብዛ ዓዲ ኣቶ ኩሉ መምህርና እንታይ ከም ዝበለትና ቸክ ቸክ ኪላትና ንድ ዳብል ቸክ ኤንድ ዘን ቸክ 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 ኢላትና 7 ግዜ ቸክ ቸክ ኤንድ ዳብል ቸክ ኤንድ ዘን ቸክ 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 ኢላትና 7 ግዜ ቸክ ክበርዎ ነገር ኩሉ ክሰልጠልኩም ኢላትና እዚኣ ጠቕላላ ክትርሳዓኒ ዘይትኽእል ኣብ ሂወተ የ እንግሊዛዊት መምህር ያኹም ኢላትና እንታይ ክትብል ደልያ ከምዚ ኢላትና ምስለኩም ኣብ ድኾኑ ጉዳይኩም ኣይትረበሹ ረበፅበፅ ኣይትበሉ ክትከስቡ እንተ ደኣ ኾንኩም ከይትኸስሩ እንተ ደኣ ኾንኩም ውሳኔታት ናርኣይዎም ብረበፅበፅ ብረበሽበሽ ከይሓልፈኒ ከይትሓልፈኒ ከይከውን ከምዚ ከይፍጠር ኢልና ኣብ ክንደይ ሓደጋታት ንኣቱ ክንደይ ሓደጋታት ክንደይ ሓደጋታት ክንደይ ሓደጋት ኣብ ቢዝነስ ሓደጋ ኣብ ኣገልግሎት ሓደጋ ኣብ ስራሕ ሓደጋ ኣብ ትምህርቲ ሓደጋ ኣብ ኩሉ ሓደጋታት እንታይ እዮም ፅ እዚኦም እቶም ሸገርገርን ረበፅበፅን እዚ መንፈስ እዚ ትኽክል ኣይኮነን ከምዝኣመሰለ እዚ ረበሽበሽ ደብለና ረበፅበፅ ደብለና ትኽክል መንፈስ ኣይኮነን ኣነ ክነግረኩም ትኽክል ኣይኮነን ኣብ መፅሓፍ ምሳሌ ከምብበልኩም መፅሓፍ ምሳሌ ከምዚ ይብል ምንጋፍ ክድልየና እዩ እዞም ረበፅበጥ ረበሽበሽ ንብል ሰባት ምሳሌ ምዕራፍ 1:33 ንረአይዋ እቲ ድሰምዓኒ ግና ብህድኣት ክነብር ንኽፉእ ከይፈረእኻ ክሃድእ እዩ እቲ ዝሰምዓኒ ግና ብድሓን ክነብር ንኽፉእ ከይፈረእኻ ክሃድእ እዩ ሪኢኹም እቲ ንኣምላኽ ዝሰምዖ እቲ ንመፅሓፍ ቅዱስ ዝሰምዖ ሃድኡ ነገራቱ ይገብር ህዳእ ማለት
ደቀስ ማለት አይኮነን ህዳ ማለት ፈዛዝ ኩን ማለት አይኮነን ህዳት ማለት ድስኩል ሰብ ኩን ማለት አይኮነን ጉዳያት ከሁሉም ቀሰይልካ እናስተው አልካም እናመርመርካም ይሆኑ ዲም አይኮኑን ይዋጹ ዲም አይዋጹ ይጠመን ዲ አይጠመን እናበልካ እናስተው አልካ በእምሮ ግበሮም ማለት ከምዚ አንተ ለአኾይና ክንከስ ቢና አንተ ዘይ ኮነ እዚ ሸገርገር አዚ ብዙሕ ሓደጋታት ኣለዎ አዚ ብዙሕ ሓደጋታት ቴሌፎን ትደውላትልኩም ናበይ ከይትኸይድ ቀሰይልኩም ከይድኩም ተልዕልዋ ሩርልኩም ክትከዱ ተዓንቂፍኩም ትወድቁ ሕቁ ተሰበረ ሰብ ፈለጥ ክሳብ ሕጂ ኣይብላዕ ኣይስተ ኮይኑ ዘሎ ሰብ በቃ ሆስፒታል ለይትን መዓልትን ሆስፒታል ድኸይድ ሰብ ኣብ ወርሒ ሆስፒታል ድኸይድ ሰብ ፈለጥ ዓንዲ ሕቁ ተሰይሩ ብሰንኪ ምንታይ ወይ ክብል ከልዕል ቴሌፎን ክብል ተዓንቂፉ ገለ ዝኾነ ነገር ፀኒሕዎ ዓንቂፉ ወዲቁ ኣብ ስሚንቶ እዩ ወዲቁ ሕቁ ተሰይሩ ትርዲኩም ተንከባሊሉ ገለ ዝኾነ ፀኒሕዎ ሕቁ ሓሲብዎ በቃ በቃ ኮላፕስ ኮይኑ ኣይበላዕ ኣይስተ ኮይኑ ወርሒ ወርሒ ሆስፒታል ንምዕራይ ወርሒ ወርሒ ሆስፒታል ንመድሃኒት ወርሒ ወርሒ ሆስፒታል ኮይኑ ገዝኡ በቃ ካብ ስራሕ ዓለም ተሰናቢቱ ወፂኡ ምክንያት ከዓ ይክእልኒ ዝኾነ ነገር ከቢድ እትፈልጡ ዲኹም እዚ ኣኸ ካልዕላ ከምደይክእል ድንን ክብል ከምደይክእል ኣብ ምንቲ ምንቲ እንታይ እዩ ርበፅበፅበፅበፅ ኣበይ ይኸደና ኣበይ ይኸደና ኣበይ ይኸደና እንታይ ክብለኩም ድል ይመስለኩም እዚ ረበፅበጥ ረበሽበሽ ደብለኩም ትኽክል ኣይኮነን ርግእ ኢልኩም ኣስተውዒልኩም ጉዳያትኩም ክትገብሩ ከለኹም መክሰብ ክትከስቡ ኢኹም መክሰብ ክትከስቡ ኢኹም ሓደ ታሪክ ሓደ ዓርከይ ዝነገረኒ ክነገረኩም ብጣዕሚ ደገርም እዚ ኩሉ ብዚ ዝነገረኩም ኩሉ ላይሰንስ ዘለዎ ሕራይ ሓደ ኣብ ገጠር ዝነብር ኢልኩም ምስ በዓልቲ ቤቱ ክድቅስ መፂዎ ማለት ክድቅስ ምስኣስ ደልዩ ኣብ ዕሩ ማሕርሱ ግራቱ ገዲፉ እንዳጎየ ኸይዱ እንዳጎየ ኸይድሉ ሽማ ፀዊዑ ንዕስ ከኩስተ ኢልዋ ምፅላ ንዕና ይደቀስ ኢሉ ኣብቲ ንእዲ ከይዶም ናይ ክልተ ደቂቕ ስምዒቱ ኣርዊዩ ከይዱ እንታይ ይበሃል እዚ እቲ ነገር መፂዎ ኣሎ እቲ ምምፁ ይኮነን ትጌጋ ዘሎ ሕጂ እዛ ሰበይቲ እዚኣ ካልእ ጉዳያታ ክትገብር ፀኒሓ ንዕደቅስ ኢሉ ኣብቲ ንእዲ ኣደይቡ ናይ ክልተ ደቂቕ ስምዒቱ ኣርዊ ክኸይድ ሲ እዚ ትኽክል እዩ እንታይ ክብል ደል ይመስለኩም ንምንታይ እዩ ረበፅበፅ ዘድል ዘሎ ቀሰይ ኢሉ ኢንጆይ እናገበሮ ምስ ሰበይቱ ደይድቅስ ትሕቶ ቀሰይ ትፈልጡ ዲኹም እዚ ኮነ ዓዓ ክሕምማ እኳ እዩ ቀሊል ኮ ይኮነ ንዚ ነገር እዚ ንክገብሮ ሰብኣይ እዚ ከይተዳል እሱ ተዳልዩ እዩ ብሓሳባት ኩሉ መሊእ እዩ ረሲኒ እዩ ዘሎ ፅቡቅ ጌጋ ይኮንና ንብሎ ዘለና ግን ኣገባብ ኣለዎ ከምዚ ክገብራ ከሎ እዚ ኳ ዓመፅ እየ ኣቢይ ዝኮ እዚ ከም ደሕምማ ትፈልጡ ከም ደሳቀያ ወሪድዋ ሰበይቲ መስኪን እንታይ ክትብሎ ሕራያ ክትብሎ ሰበይቱ ስለዝኾነት ግን ትቕንዞ ዶ ትቕንዞን ፍርቃን እምበረይ ከይተዳለዎ ስለ ዘላ እሞ ኣብ ውሽጢ ክልተ ደቂቕ ጉዳይ ክፈፂሙ ክኸይ ፅቡቅ ዶ ንምንታይ ማለት እቲ ኣምላኽ ድሃቦ ተፈጥሮም ቀሲሉ ኢንጆይ ዘይገብሮ ማሕረሱ ወዲኡ ኣብ ዕሩ ወዲኡ ነገራት ኩሉ ወዲኡ ምሸት ድዩ ዋላ ቀትሪ ድ ምፃእ እሱ ፀገም ኣይኮን ቀሰይሉ ምስ ሰበይቱ እንጀይ ተገበሮስ እንታይ እዩ ጉዳእ ሸገርገርገርገር ሸበድበድበድበድ ኣብ ምንቲ ምንታይ ትፈልጡ እዚ ነገር እዚ ንብዙሓት ሰባት ከም ደባእስ ትፈልጡ ንብዙሓት ሰባት ይደባእስ ቀሰይሎም ምስ ሰበይቶም ደቂሶም እንጀይ ከይገብርዎ ስምዒቶም ኣርውዮም በቃ ሕቆኻ ምሃብ እዚ ትኽክል ኣይኮነን ትኽክል ኣይኮነን በፍፁም ትኽክል ኣይኮነን ክንደይ ባእሲ ለምፅእ ክንደይ ባእሲ ክንደይ ፅፍዒት ክንደይ ማሃርምቲ ክንደይ ቆይቋ ክንደይ ምውፃእ ካብ ገዛ ብሰንኪ ምንታይ ብሰንኪ ሸገርገር ብሰንኪ ምህዋኽ ቀሰይ ጌርካ እንጀይ ተገበርካዮ እንታይ ትፅጎም ንምንታይ ኹም ዘይተስተማቕርዎ ንዝኾነ ይኹን ነገር ጉዳይ እንገብሮ ንምንታይ ዘይነስተማቕሮ ኣስተማቂርናዮ እንጀይ ጌርናዮ ክንሓልፍ ከለና እዩ እቲ ኣዝዩን ድበለፀን ዝኸውን ስለዚ እዚ ሸገርገር ዝብል መንፈስ ትኽክል ኣይኮነን ካባና ክርሕቕ ኣለዎ ክንናገፍ ክድልየና እዩ ኣብ ዝኾነ ድራእዩ ኣብ መፅሓፍ ቅዱስ ከንብበልኩም እየ ኢሳያስ ምዕራፍ 30 ኢሳያስ ምዕራፍ 30 ኢሳያስ ምዕራፍ 30 ቁፅሪ 15 ከምዚ ትብል እግዚአብሔር አምላክ እቲ ናይ እስራኤል ቅዱስ ከምዚ ኢሉ ኣሎ እሞ ብምምላስኩምን ብምህዳእኩምን ክድሕኑ ይኹም
ብምምላስኩምን ብምህዳኩምን ህድ ብምባልኩም ሲ ድሕነት ትረኽቡ ካብ ምንታይ ካብ ክሳራ ትድሕኑ ካብ ምንታይ ካብ ሓደጋ ትድሕኑ ካብ ምንታይ ካብ ውድቀት ትድሕኑ ካብ ምንታይ ካብ ብዙሕ ሽግራት ትድሕኑ ንኽዛረቡ ይህወኹ ኢቨን ንኽሓስቡ ይህወኹ ንኽሓስቡ ከማንሲ ሓሳብ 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 ይህወኹ ይህወኹ ይርበፁ ብሩኻት ክነግረኩም ኣነ ናይ ሄድኣት መንፈስ እግዚኣብሔር ንነፍስ ወከፍና ይዓድል ናይ ርግኣት መንፈስ እግዚኣብሔር ንነፍስ ወከፍና ይዓድል ተሃዊኽና ንገብሮም ክሳራታት ተደይኮይኑ መኽሰብ ዝበሃል ነገር የብሎምን ተሃዊኽና እንፍፅሞም ተሃዊኽና እንዛረቦም ተሃዊኽና እንሓስቦም ተሃዊኽና እንኸዶም ኩሎም ጉድኣት ተደይኮይኖም ጠቕሚ የብሎምን ስለዚ እዚ ህውኽ ህውኽ ርብፅ ርብፅ ዘብለኩም ጥዕና የብሉን ክነግረኩም ኣነ ጥዕና የብሉን ክቅደም እንደይ ትበል ክነግረካ ኣነ እቲ ንዓኻ ዝተመደበ ማንም ሰብ ክወስደልካ ከምክእል ኣነ ክነግረካ ዋላ ሓደ ሰብ ብወስደልካ የለን ተተወስደ ይወሰድ ዘይተወስደ ንዓኻ ዝኸውን ኣሎ ኣይትረበሽ ጥራ ኣይትረበሽ ርግእበል ህድእበል ህድእበል ርግእበል ዝኾነ ዕዮታትና ክንዓይኸልና ዝኾነ ነገር ዕዮታትና ክንዓይኸልና ርግእ ኢልና እናስተውዓልና ገለ ሰባት ምናልባት ዝሒልኩም ክብሉና እዮም ሽግር የለን ጥራይ ህድእ ኢልናን ቁም ነገር ብዘለዎ መንገዲ እንታይ ንገብራልና እንታይ ንሰርሓልና ከመይ ይኸውን ኣሎ ጥራይ ነስተውዕል እምበር ጥቕሚ እንተደይኮይኑ ጉድኣት የብሉን ኣብቲ በረበፅበፅ ኣብቲ ምህዋኽ ግን ክነገረኩም ኣነ ኣዝዩ ብዙሕ ጉድኣት እዩ ዘለዎ ተሃዊኽና ንገብሮም ክሳራታት እንተደይኮይኑ ጥቕሚ የብሎምን ናይ መጨረሻ ጥቕሲ ከምብበልኩም እየ ሽዑ ፀሎት ፀሊና ክንውድ ኢና ቀዳማይ ተሰሎንቄ ራብዓይ ምዕራፍ ረኣይዋ ቀዳማይ ተሰሎንቄ ራብዓይ ምዕራፍ ቀዳማይ ተሰሎንቄ ራብዓይ ምዕራፍ ከምዚ ትብል ከምቲ ዝኣዘዝናኩም ካብ ሓደ እኳ ገለ ከይደለኹም ምስቶም ብወፃኢ ዘለዉ ብቐንዕና ምእንቲ ክትመላለሱ ክትሃድኡን ዕዮ ርእስኹም እውን ክትገብሩን ብእዳውኩም ክትዓይንሲ ክብረት ክትቆፅርዎ ንምዕደኩም ኣለና ደሳይ ተብልን ክደግማ ከምቲ ዝኣዘዝናኩም ካብ ሓደ እኳ ከይደለኹም ምስቶም ብወፃኢ ዘለዉ ብቐንዕና ምእንቲ ክትመላለሱ ክትሃድኡን ዕዮ ርእስኹም እውን ክትገብሩን ዝኾነ ነገር ትገብርዎ ህድእ ኢልኩም ኣስተውዕላ ኣቢልኩም ግበርዎ ማለት እዩ እዚ መኽሰብ ኣሎ እምበኣርታይ ክብለኩም ደልየ እዚ ርግኣት ዘይብሉ እዚ ዕረፍቲ ዘይብሉ እዚ ትንፋስ ዘይብሉ እዚ ሸገርገር ዝብል እዚ ሸቐልቀል ድብል እዚ ረበፅበፅ ዝብል እዚ ሃለኽለኽ ድብል መንፈስ ትኽክል ኣይኮነን ካብ ከምዚ ዓይነት ነፃ ምንጋፍ ከድልየና እዩ እግዚኣብሔር ይባርኩም ተባርኹን በረኸትኩኑ ኣብ ድመፅ ሻርቻይ ክፈል ብሰላም ብድሓን ይራኸበና ኣብዚ ወዲእ ኣለኹ ሕጂ ፀሎት ፀሊና ክንውድእ ሰማይን ምድርን ባሕርን ኩሉ ዝረአን ዘይረአን ዝፈጠርካ ልዑል እግዚኣብሔር ኣምላኽና ነመስግነካ ኣለና ነቲ ዝምዕደኒ እግዚኣብሄር ይባርኾ ኣለኹ ኢሉ ሞ ዳዊት እግዚኣብሄር ስለዚ መኸርካና ስለዚ መዓትካና ነመስክነካ ኣለና ካብዚ ረበፅበፅን ሃለኽለኽን ሃፈፅፈፅን መንፈስ ወፂና ርግእ ዝበለ ዘስተውዕል ጥዑም መንፈስ እግዚኣብሄር ኣብ ውሽጥና ክህሉ ብሽም የሱስ ጸልይ ኣለኹ ብጎይታ ብኢየሱስ ክርስቶስ ስም ካብ ዝህውኽ ካብ ዝርብፅ ካብ ሽግርግር ዘብል መንፈስ ነፃ ክንከውን ጸልይ ኣለኹ በዚ መንፈስ ዝተኣስረየ ነፍሲ ሰብኣይ ይኹን ሰበይቲ ወዲ ይኹን ጓል በዛ ሰዓት እዚኣን ክኸውን ጽሊ ኣሎ ብጎይታ ብኢየሱስ ክርስቶስም ካብ ህውኹን ርቡፅን ሽጉሩን መንፈስ ነፃ ክኸውን ኣሕዋተይ ነፃ ክኸውን ኣነ ነፃ ክኸውን ህዝብና ብሽም ኢየሱስ ጽሊ ኣለኹ ብነገር ዘበለ ኩሉ ክብር ንዓኻ ብጎይታ ብኢየሱስ ክርስቶስም ንጽሊ ኣሎና ኣሜን እግዚኣብሔር ይባርኩም ተባርኹን በረኸትኩኑ ብርኻት ይኹን